سلام زتخبركم نا يوتيوب بيتسابي أبناي لما أنت بيدي سونتكم بطعمي بزل على درجة لفيتامين دي حسرتها بزقال على جيزي زرقيوم ملكتات كنرئينا فيتامين دي مكلا عنكي خونس بزل على درجة لفيتامين دي حسرت كنقالت انكالو إذا ملكتات يوم انت نرئي بفتنة نكاكي خنقبرن لفيتامين دي حسرت مستخخالن عدلايو اندحر كومو زي جيركم جن مفتح زي جنيو نابز قدد تشجرن نابنايت إنك أو سنك أتوقم يخيليو بزحات سبات إزوم ملكتات زيوم أقل لبيلهم سلزرائيوم أما جمريا بقدلي لخفتحو وزخول نجارات دحار ندات قاددن نابز يدلي ناي عبي نايت عنا تشجرن كساران كأتوم نعزبينا سلازي نزوم ملكتات زيوم سرقهم تنكاق مقبار أدلايو إزي ألفا هيلز يوتيوب شاناليو نزي channel حدش تسخنكمن كساب حزي سابسكرايب زي قبركمن سابسكرايب بمغبار بيتساب يخونو نابكالوت مخبت عدما شير لايك كومنت نقبر أب مجمريا حاد سبب نحصرت فيتامين تقالت انكلو مجمريا كوابي زرقيوم ملكتاتينا خنري إزوم شلل اندابلنا يمز انحنان كمتس انكلو أب سونتنا بقلت زرقايو كاب حموشتاس كاب شدشتا كوابي زسقعو زلعالت انكا انتخرات زداليو ناي فيتامين تحصرت كنرئين اتناي مجمريا نايد 500 يو بزي تفلي سرح اندا سرحنان اندا تنقصاصنا زفتر نايد 500 انتيكونس بدنقت زفتر بزوح سرح كي سرحنان كي تنقصاصنا زفتر نايد 500 يو اتخال ايدما ابع صمتنا كوابي زرقه كبيد قانز ايو كالشيم بوانانت ابع صمت خوابي دمس خفطر يغبريو كالشيم من فيتامين دي حادي حادي استاساسرو يو بتلي كالشيم اب فيتامين دي صقعتنيايو سونتنا اخول زخونه كالسيم كطراقم زخيل فيتامين دي اب سونتنا اخول كلن كلو يو ابع صمتنا زفطر قانزا بقطتا مس كالشيم من فيتامين دي الحصرت تتحاز ايو اتسال سايدما اب جوادات كوابي زفطر ناي قانزا سمعيتن قرطماتن يو اترابعي حيال ناي رأس حمامن ديبرشنن كمصي يخእል حمشايلنا زحزنايو دما اب صقرنا زرقه ناي صقر منققالن مرغافن እዩ بحكمنا صواوعا አለብሻ ኢልና ንጽውዖ እቲ ሻትሻይ ናይ ሆርሞን ለውጥ እዩ በተለይ ኣብ ሰውነትና ዝፍጠር ናይ ሆርሞን ለውጥ ተታሒዙ ኣብ እዋን ወርሓዊ ጽግያት ምዝባዕን ብዙሕ ዝበለ ደም ምፍሳስን ክፈጥር ይኽእል እቲ ብሻምዓይ ደረጃ ዝሓዝናዮ ድማ ድቃስ ምሳን እዩ ብሻምናይ ደረጃ ረሃጽ በተለይ ኣብ ርእስና ከዋቢ ዝፍጠር ረሃጽ ናይ ቫይታሚን ዲ ሕጽረት እዩ ዘርኤና እቲ ናይ መወዳእታ ቁስሊ ኣብ ሰውነትና ምስተፈጠረ ንነዊሕ እዋን ከይድሓነ ምጽናሕ እዩ በአጠቃላሊ እዞም ምልክታት እዚኦም ሕጽረት ቫይታሚን ዲ ክህልን ከሎ እንሪኦም ናይ መጀመርያ ስቴጅ እዮም እዞም ዝረአናዮም ምልክታት እዚኦም ሸለላ ብንብለሉ እዋን ቀጻሊ ዝጠቕሶም ሓደ ሰብ ብዝለዓለ ደረጃ ንቫይታሚን ዲ ሕጽረት ከም ዝተጋለጸ ዘርኤና ምልክታት ክንርኢና እዞም ምልክታት እዚኦም ኣዝዮም ሓደገኛታት ብምዃኖም ዝለዓለ ጥንቃቐን ክትትልን ክንገብረሎም ይግባእ እቲ ናይ መጀመርያ ኣብ መተንፈሳ ኣካላትና ዘጋጥም ናይ ጥዕና ችግር እዩ እቶም ኣብ ላዕሊ ዝጠቐስኩዎም ነገራት ሸለል እንዳበልናዮም እንተጸኒሕና ኣብ መተንፈሳ ኣካላትና ችግር እንተተፈጢሩ ንስኻትኩም ንዝለዓለ ናይ ቫይታሚን ዲ ሕጽረት ከም ዝተጋለጽኩም ዘርኢ እዩ ንኣብነት ዝኣክል ፈጣን ውቅዒት ልብን ንምትንፋስ ምችጋርን እቶም ዝጥቀሱ እዮም እቲ ብኻልኣይ ደረጃ ዝሓዝናዮ ድማ ናይ ዓጽሚ ስብራት እዩ ቅድም ክብል ከም ዝገለጽክዎ ቫይታሚን ዲ ካልሽየምን እቲ ሓደ ምስ ሓደ ዝደጋገፍን ጽግዕተኛታት ምዃኑን ሓቢረልኩም ነይረ ኣብ ሰውነትና ውሽጢ ካልሽየም ንኽህሉ ቫይታሚን ዲ ዝለዓለ ድርሻ ይጫወት ካልሽየም ከዓ ንዓጽሚ ንምጥንካር ኣዝዩ ኣድላይ ስለ ዝኾነ ኣብ ሰውነትና ውሽጢ እኹል ቫይታሚን ዲ ኣብ ዘይህልየሉ ግዜ ብቐሊሉ ንካልሽየም ሕጽረት ንጋለጽ እዚ ከዓ ኣዕጽምትና ንኽልሕልሕ ይገብር እሞ بقليلو ناي عظم سبرات يقاطمنا بناي حكمنا سمو اوستيوبروسيس እንብሎ ናይ ጥዕና ችግር ከገጥመና ይኽእል እቲ ብሳልሳይ ደረጃ ንሪኦ ድማ ከቢድ ዝኾነ ናይ ርእሲ ሕማምን ውጥረትን ምህላው እዩ እዚ ማለት ዲፕሬሽን ኢልና ንጽውዖ ማለት እዩ ሓደ ሰብ ተደጋጋሚ ንዲፕሬሽንን ርእሲ ሕማምን ዝጋለጽ እንተኾይኑ ኣብ ሰውነትና ዝለዓለ ቫይታሚን ዲ ሕጽረት ከም ዘሎ የርኢ እቲ ሓምሻይ ናይ ምስትዋስ ዓቕምና ዝተሓተ ምዃን እዚ ማለት ዲሜንሽያ ኢልና ንጽውዖ እዩ ዲሜንሽያ ሓደ ሕማም እንተይኮነስ በአጠቃላሊ ናይ ምስትዋስ ዓቕሚ ዝቕንሱ ሕማማት መጸውዒ ስም እዩ ንኣብነት ዝኣክል ኣልታይመር ኢልና ንጽውዖ ኣእምሮና ዘጥቅዕን ናይ ምስትዋስ ዓቕምና ዝቕንስን ዓይነት ሕማም ዲሜንሽያ ኢልና ንጽውዖ ናይ ዓይነት ሕማም ዘጠቃለለ እዩ ናይ ምስትዋስ ዓቕምና ክንእስን ከሎ ንናይ ቫይታሚን ዲ ሕጽረት ከም ዝተጋለጽና ዘርኢ እዩ
እቲ ብሻድሻይ ደረጃ ዝሓዝናዮ ድማ ትርኢሉ ዝጥፍእ ናይ ስኳር ሕማም ምልክት እዩ። ብሕክምና አገላለጻ ታይፕ 2 ኢልና ንጽውዖ ማለት እዩ። እቲ ሻብዓይ ናይ ልቢ ችግር ምህላው እዩ። ብኣጠቓላሊ ኣብ ልቢ ከባቢ ነስተውዕሉ ናይ ልቢ ሕማም ንኣብነት ዝኣክል ኣብ ልብና ከባቢ ዝፍጠር ውግኣትን ዝለዓለ ናይ ልቢ ውቅዕትን እዮም። እዞም ምልክታት እንድሕር ኣስተውዒልና ቶሎ መፍትሒ እንድሕር ዘየግንዮምን ናብ ዝለዓለ ጸቕጢ ደም ሕማም ክኸትሉልና ይኽእሉ። ብኣጠቓላሊ እዞም ምልክታት እዚኦም ንዝለዓለ ሕጽረት ቫይታሚን ዲ ከም ዝተጋለጽና የርእየና። እዞም ኣብ ላዕሊ ዝተጠቐሱ ምልክታት እንተርኢና ልዑል ጥንቃቐ ክንገብር ኣለና። ሓዝናዮም ድማ ናይ ቫይታሚን ዲ ሳፕሊመንት ምጥቃም እዩ። ዕድሚኦም ልዕል ኣብ ዝበሉ ሰባት ብመዓልቲ ካብ 10 እስካብ 20 ማይክሮግራም ቫይታሚን ዲ ክጥቀሙ ይኽእሉ። ብተወሳኺ ድማ ካብ 25 እስካብ 100 ማይክሮግራም ዝኣክል ኣብ መዓልቲ ቫይታሚን ዲ ምውሳድ ኣዝዩ ጠቓሚ ዝኾነሉ ኣጋጣሚ ኣሎ እዩ። ንኣብነት ዝኣክል ክብደት ሰውነቶም ኣዝዩ ዝለዓለ እንተኾይኑ ኣብ ሰውነትና ዝለዓለ ናይ ስብሒ ምጥርቃም ክህሉ ስለ ዝኽእል ኣብ መዓልቲ ካብ 25 እስካብ 100 ማይክሮግራም ክንጥቀም ንኽእል ኢና። ብኣጠቓላሊ ክንሪኦ ከለና ግን ሓደ ሰብ ኣብ መዓልቲ ካብ 10 እስካብ 20 ማይክሮግራም ክጥቀም ይኽእል እዩ። ቫይታሚን ዲ ካብ 15 መዓልቲ ክስካብ 1 ወርሒ ብምጥቃም እዞም ችግራት እዚኦም ክፍትሑ ክኽእሉ እዮም። ኣብ ቀጻሊ ቪድዮ ብናይ ተፈጥሮ ውጽኢት ብምጥቃም ከመይ ቫይታሚን ዲ ሕጽረት ከም እንከላኸል ክንርኢ ኢና። ሰናይ መዓልቲ ይኹነልኩም። ይቐኒየለ